ኣብ ኤርትራ ውሕድ ጥሜት ይዘሎ በትመንጽር ንሱ ኸኣኒ ውሕድ ሃፍቲ ኸኣሎ ኣብ ትግራይ ኸኣኒ እቲ ቻንስ ወይ ከዓ እቲ ዕድላት ነቶም ዝወሓድ ሰባት ይዝወሃብ እቲ ድኽነት ግን ነቶም ዝበዝሑ ሰባት ይዝወሃብ ኣብ ትግራይ ኣብ መንጎ ድኻን ኣብ መንጎ ሃፍታምን ብጣዕሚ ዓቢ ፍልሊ ዘሎ ኣብ ኤርትራ ብዙሕ ሃፍታም ሰብ የለን ብዙሕ ማራ ድኻ ሰብ ከ የለን ኣብ ትግራይ ግን እቲ ዝዓበይ ሃፍታም ኣብ ትግራይ ኣሎ ብጣዕሚ ዝደኸ ኸኣኒ ኣብ ትግራይ ኣሎ እቲ ፍልሊ ናይ ሃፍታም ናይ ትግራይ ንሲ ብማዕዶ ኢኻ ተላልዮ ወላ ሓንትስ ኣይሕባእካን ንዓኻ ማለት እዩ ድኽነት ብሰባት ዝመጽእ ናይ ሰባት ዝወሰንዎ ውሳነታት ውጽኢት እዩ ሰላም ዝኸበርኩም ተኸታተልተይ ሰላም ሳይምሳኹም ዘለኹም ኣብ ሶሻል ሚድያ ሲ ክልተ ስእሊ ትርኢ ኣብ ሶሻል ሚድያ እንተመጺኻ ሲ በቲ ሓደ ወገን ኣብ ናይ ጻዓዱ ወይ ከዓ ኣብ ናይ ካልኦት ሕብረተሰባት ቪራል ዝኸይድ ቪድዮታት ወይ ከዓኒ ብዙሕ ላይክ ዝወሃብ ብዙሕ ኮመንት ዝጽሓፍ ብዙሕ ሼር ዝበሃል ሲ በቃ ክጽቡቕ መዓት ቪድዮታት ቫኬሽን እንዳገበሩ ከለዉ ጽቡቕ ህይወት እንዳመርሑ ከለዉ በቃ እቲ ናቶም ቪራል ዝኸይድ ቪድዮታት ሚልዮናት ዝርአ ብዙሕ ኣሽሓት ላይክ ዝወስድ ሲ እቲ ቪድዮታት ክጽቡቕ መዓት እዩ ኣብዝናትና ሕብረተሰብካ ኣብዚ ብትግርኛ ዝግበር ቪድዮታት ኣብዝናትና ብፍላይ ኣብዚ ናይ ትግርኛ ሕብረተሰብ ወይ ከዓ ኣብዚ ናይ ኤርትራ ናይ ትግራይን ዘሎ ሕብረተሰብ እንተሪኢኻዮ እዚ ኣብዚ ሰዓት እዚ ቪራል ዝኸይድ ቪድዮታት ሚልዮናት ሰባት ዝሪኦ ኣሽሓት ሰባት ዝሪኦ ብዙሕ ላይክ ብዙሕ ኮመንት ዝርአ ቪድዮታት ግን እንተሪኢኻዮ ብጣዕሚ ኢኻ ትሓዝን ብጣዕሚ ኢኻ ትሓርቕ ከም ሕብረተሰብ ነዚ ሕብረተሰብ ኣነ ዝብፅሖ ወይ ከዓ ኣነስ ካብዚ ሕብረተሰብ መጽኤ እዚኦም ሰባት እዚኦም ስናተዮም ኢልካ ንሰብ ዲኻ ክትዛረበሉ ሪኢኻዮ ዲኻ ክትሓልፍ ብዛዕባኡ ሰብ ክዛረብ ክትሪኦ ከለኻ ሲ ብጣዕሚ ትሓዝን ክሳብ ከምዚ ዝብል ሰብ ብኣካል ክትሪኦ ከምዚ ኢሉ ክሳብ ዝጸንሕ ሰብ ከምዚ ኢሉ ክሳብ ጠሚዩ ክሳብ ዝመውት ሓንቲ ደሲ ሪኦማ ከይዶም እትዮም ኣክቲቪስት ኣብቲ ቦታ ናይ ትግራይ ከይዶም ኣብ ሕንጻጽ ማለት እዩ ሪኦማ ሲ መግቢ ከምጽላ ኢሎም ከይዶም ካብ ካልእ ዓድስ ክንምለሰኪ ኢና ኢሎም ከይዶም ሲ መይታ ጸኒሓቶም በቃ መይታ ጸኒሓቶም ጠምያስ መይታ ጸኒሓቶም ሪኦማ ከይዶም መግቢ ከምጽላ ኢሎም ከይዶም ሲ በቃ ጠምያ መይታ ጸኒሓቶም ኣብ ተሓዘን ከይዶም ማለት እዩ ስለዚ እዚ ብጣዕሚ እዩ ዝሕርቀካ በዚ ኸኣኒ እቲ ጸገምና ወይ ከዓ እቲ ሽግርና ምስ መጽኢና ተጓይና ጎፋውንዶ ምኽፈት ክንዲ ዝሓግዝ ንብል እምበር ብኸመይ ሞጺቲ ጥሜት ብኸመይ ሞጺቲ ትሞት ብኸመይ ኢና ክንኣልዮ ዘለና እቲ ህይወት ንሱ ሲ ብኸመይ እቲ ሰብ ከምኡ ዝነብር ዘሎ ናይቲ ህይወት ንሱ ተሓታቲ ኸመን እዩ ሓላፍነት ዝወስደሉ ኸመን እዩ መን ከምኡ ክገብሮ ዝግብኦ ብኸመይ ኢና ክንኣልዮ ኣይንዛረብን ኢና እምበር ኩልኻ ጎፋውንዶ ምኽፊትካ ኩልኻ ኣነዋፂ ኢልካ ገሌልካ ሲ ክንደይ ህዝቢ ኢኻ ክትኣሊ ክንደይ ኣብ ኤርትራ ዘሎ ኣብ ትግራይ ዘሎ ክንደይ ሰብ ኢልካ ኢኻ ክትኣሊ ስለዚ ሎማዓንቲ ነዚ ጉዳይ ኣብ ግምት ብምእታው እንታይ ትጸገም ወይ ከዓ ብኸመይ ከምኡ ኮይኑ ክንሪኦ ኢና እዚ ብዛዕባ ኤርትራን ብዛዕባ ትግራይን ክንዘራረብ ኢና ኣብ መንጎ ኤርትራን ኣብ መንጎ ትግራይንስ እንታይ ፍልሊ እዩ ዘሎ ንኣብነት ኣብ ኤርትራ ሲ ዳርጋ ከምዚ ማራ ከምዚ ዓይነት ደረጃ ዝወደቐ ሰብሲ ብዙሕ ኣይንርእን ኢና እሱ ኸኣኒ ከቢድ ናብራ ኣይኮነን ማለት ኣይኮነን ኣብ ኤርትራ ሕማቕ ዝኾነ ኩነታት ናብራ ኣለዎ እቲ ሰብ እቲ ኮይኑ ግን ፎኪስ ዝኾነ ናብራ እዩ ዝነብር ብዙሕ ዝተጋነነ ኣብ ጥሜት ዝወድቕስ ኣይኮነን ዝኾነ ይኹን ሰብ ውሕድ ዝብላዕ እዩ ዘለዎ ግን ዓጾቦ ዝኸይድ ከምዚ ንሪኦ ዘለና ጥሜት ሲ ብዙሕ ኣይትርእን ኢኻ ማለት እዩ ማለት ዝኾነ ይኹን ሰብ ሕጂ ንኣብነት ኣብ ኤርትራ ሕጂ ወታደራት ኣለዉ እቶም ወታደራት ይሕመቕ ይጸብቕ ናቶም ዝውሃብዎ መግብሎ ንዕኦም ኣንስቶም ኣለዉ ወይ ከዓ ደቆም ኣለዉ ነቶም ደቆም ኣንስቶም ይውሓድ ይብዛሕ ካብቲ መንግስቲ ዝውሃቦም ቁሩብ ገንዘብ ኣሎ ካብኡ ሓሊፉ እውን እቲ ስድራ ቤታት ናይ ኤርትራ ነቲ ካልእ ዝተጸገም ስድራ ቤታት ኣብ ምሕጋዝ ብጣዕሚ ንፉዕ እዩ ዘይከም ናይ ትግራይ ማለት እዩ እቲ ሰብሲ ነንሕዲኡ ሲ ተሓጋገዝ እዩ ኣብ ጎረባብት እንተሪኢናዮ እቲ ጎረቤት ነቲ ጎረቤቱ ብጣዕሚ እዩ ዝሕግዞ ብሕፅር ዝበለ ኣብ ኤርትራ ሲ ከምዚ ናይ ሓባር ኮንካ ምንባርስ ዳርጋ እቲ ጽቡቕ ነገር ናይ ኤርትራ እዩ ክንብል ንኽእል ኢና ማለት እዩ እዚ ማለት ግን እቲ ሰብ ብዙሕ ስለ ዘለዎ ይኮነን ዝሕግዝ እንታይ ደኣ እቲ ናይ ምሕጋዝ ባህሊ ወይ ከዓ እቲ ናይ ምሕጋዝ መንፈስ ኣብ ኤርትራ ብጣዕሚ እዩ ዝረአ ማለት እዩ ኣብ ኤርትራ ዘሎ ሕብረተሰብ ሲ
ማሕበራዊ ውሕስነት ይስምዕ ካብቲ ሰብ ብዘይ ዝኾነ ይኹን ፖለቲካዊ ማለት እዩ እቲ ትጽቢታቱ ሲ እቲ ሰብሲ ኣይገድፈንኒ ወድሓው በሎ ዝኾነ ነገርሲ ከምዚ ሓደ ሰብሲ ይጥመ ይጸገም ብዘይ ገድስ ግን ንበይነይሲ ኣይሕደግኒ ንበይነይሲ ኣይኮንኩን ኢሉ ይኣምን ብርግጽ ካኒ እቲ ናይቲ ሕብረተሰብ ኮኔክት ኣብቲ መዓልታዊ ህይወት ናይቲ ናብራ ዝተኣሳሰረ እዩ ዝኾነ ይኹን ሰብ ካኒ ጦሚ እንተዳሃልዩ ካብቲ ከባቢ ተዋሓደ እቲ ጎረቤት ምስኡ ዘሎ ይሕግዘይ ወይ ከዓ በቃ ነታ መዓልቲ ንሳትኸውን ከማን መግብሲ ይሁበይ ማለት እዩ እዚ ኸኣኒ ነቲ ሰብ ካብቲ ሕማቕ ዝኾነ ናይ ጥሜት ዓጽበሊ ዝኾነ ነገር ከኣኒ ይከላኸለሉ ማለት እዩ እዚ ውሕድ ሃፍቲ እዩ ዘሎ ኣብቲ ሃገር ግን ውሕድ ሃፍቲ እንዳሃለዎ ከሎ ጠቕላላ መግቢ ዘይብሉ ሰብ ዳርጋ የለን ክትብል ትኽእል ኢኻ ዝኾነ ይኹን ሰብሲ ብሰንኪ መግቢ ብሰንኪ ጥሜትሲ እዚ ግን እኹል ትሩፍ ኣለዎ እኹል ትሩፍ ይበላዕ ኣሎ ይኮንኩን ዝብል ዘለኹ ጥሜት ኣሎ እንዲ ግን ማዕረና ብሕማቕ ነገራት ከምዚ ናብ ዓጾቦ ዝወስድ ጥሜት ግን የለን ክንብል ንኽእልና ማለት እዩ እዚ እቲ ቀንዲ ናይቲ ሕብረተሰብ ምትሕግጋዝ እዩ ማለት እዩ ኣብ ትግራይ ምስ ንኸይድ ጠቕላላ ካልእ ዝኾነ ሓቅታት እዩ ዘሎ ኣብ ትግራይ ኣብ መንጎ ድኻን ኣብ መንጎ ሃፍታምን ብጣዕሚ ዓብዪ ፍልሊ እዩ ዘሎ ኣብ ኤርትራ ብዙሕ ሃፍታም ሰብ የለን ብዙሕ ማራ ድኻ ሰብ ከዓ የለን ኣብ ትግራይ ግን እቲ ዝዓበይ ሃፍታም ኣብ ትግራይ ኣሎ ብጣዕሚ ዝደኸየ ከኣኒ ኣብ ትግራይ ኣሎ እቲ ፍልሊ ናይ ሃፍታም ናይ ትግራይንሲ ብማዕዶ ኢኻ ተላልዮ ወላ ሓንቲስ ኣይሕባእካን ንዓኻ ማለት እዩ እቲ ናይ ትግራይ ኣብ ኩናት ዘምጽኦ ነገራት እቲ ናቶም ስትሩክቱራ ተባላሽ እንዲዩ ጠቕላላ ሕጊ የለን ዝኾነ ነገር የለን ሓረስቶት ዝኾነ ሓገዝ ኣይርከቦምን እዩ ስድራ ቤታት ዝኾነ ኣታዊታት የብሎምን ቆልዑ ውሕስነት ኣይስምዖምን እዩ ቆልዑ ይስረቑ ሰባት ይስረቑ ዳርጋ ፍርሕን ስርቀንሲ መበቆሉ እዩ ኮይኑ ዘሎ ኣብ ትግራይ ማለት እዩ ናይ ኤርትራ ዘሎ መሪሕነትን ኣብ ትግራይ ዘሎ መሪሕነትን እቲ ናቶም ሲስተም ዝተፈላለየ እዩ ወይ ከዓ ትንሶም ዝመረጽዎ መንገድታትሲ ዝተፈላለየ እዩ ኣብ ኤርትራ እንተሪኢኻ እቲ ህዝቢ ብመንግስቲ ድዩ ወላ ባዕሉ ድዩ እቲ ህዝቢ መብዛሕትኡ ማለት ካብ መጀመርታ ማለት እዩ ሓድነት ዝበሃል ገለመለ እቲ ሰብ ሓቢሩ ንኽነብር እቲ መንግስቲ ብዙሕ ኣስተዋጽኦ ገይሩ እቲ ሰብሲ ነንሕዲኡ ንኽነብር ወይ ከዓ ሓድነት ንኽህልዎ ማለት እዩ ኣብ ትግራይ እቲ ሰብ ብዙሕ ነንሕዲኡ ኣይተሓጋገዝን እዚ ኸኣኒ ሞር ኣብ ትግራይ እንተደኣ ሪኢና ብዙሕ ፍልልያት እዩ ዘሎ ኣብ ሃፍቲ ኣብ ዝኾነ ነገር ማለት እዩ መለስን ኢሳያስንሲ ዝተኸተልዎ ክልተ መንገዲ ኣሎ እቲ መንገዲ ንሱ መለስ ናይ የማን ፖለቲካ እዩ ተኸቲሉ ኢሳያስ ከኣኒ ናይ ጸጋም ፖለቲካ እዩ ተኸቲሉ እዚ ናይ ጸጋምን ናይ የማንን ፖለቲካ ማለት ናይ ጸጋም ፖለቲካ እቲ ህዝቢ ወይ ከዓ ናይ ጸጋም ፖለቲካ ማለት ኣብ ናይ ኤርትራ ተሪኢናዮ ማለት እዩ ናይ ጸጋም ፖለቲካ ሞር ወላ የማን ኣሎ ወንዲ ግን ዝበዝሐ ናይ ጸጋም ፖለቲካ ናይ ጸጋም ፖለቲካ ማለት እቲ ህዝቢ ማዕረ ኩሉ ሃፍታም ድኻ ገለ ዝበሃል ነገርስ የለን ሃፍታም ድኻ ኣሎ ግድን ግን ብዙሕ ፍልልይስ የብሉን ውሕስነት ከዓ ኣለካ ንስኻ ከምዚ ሞርሲ ወላ ሓንቲ ዘይብልካስ ድዋይ ትብልኒኻ ከምታ ቀዲምና ክንብሎ ፀናሕና ማለት እዩ ሞር ጡሙይ ሰብሲ ኣብ ኤርትራ የለን ጡሙይ ኣሎ ግን ከምዚ ማራ በቃ ወላ ሓንቲ መግቢ ድራር ዘይብሉ ሰብስ ብዙሕ የለን እዚ ኣብ ትግራይ ግን ወይ ከዓ ኣብ ኢትዮጵያ ግን ቅድም ማለት እዩ ናይ የማን ፖለቲካ እዮም ዝኽተሉ መለሲ ናይ የማን ፖለቲካ እዩ እዚ ከዓ ናይ የማን ፖለቲካ ከኣኒ ነጋዳይ ትኾንካ ገንዘብ ተለካ ናትካ እዩ ወላ ሓንቲ ንስኻ ኢኻ ትውኑ በቲ ገንዘብ ዝኾነ ኤሊት ክትፈጥር ትኽእል ምስቶም ፖለቲከኛታት ተዛሚድካ መሊስካ ነቲ ናትካ ሃፍቲ ክትኸዓብቶ ትኽእል ከምዚ ናይ ትግራይ ንሪኦ ማለት እዩ እዚ ሽዑኡ እቲ ፍልሊ ብጣዕሚ ይገፍሕ ናይ ድኻን ናይ ሃፍታምን ማለት እዩ እዚ ማለት ኣብ ኤርትራ ውሕድ ጥሜት እዩ ዘሎ በቲ መንፅር ንሱ ከኣኒ ውሕድ ሃፍቲ ከዓ ኣሎ ኣብ ትግራይ ከኣኒ ነቶም እቲ ቻንስ ወይ ከዓ እቲ ዕድላት ነቶም ዝወሓድ ሰባት እዩ ዝወሃብ እቲ ድኽነት ግን ነቶም ዝበዝሑ ሰባት እዩ ዝወሃብ ሪኢኹም ትኾኑ እንዲኹም ነተን ቪድዮ ክንሪአን ማለት እዩ ጥሜቴን هم ዝኾነ እንደላ ክሪኦ ኣለኹም ምንም ዕፅምተን ይወፅ ይበል ናኽልን ሰላም በለለይ ኣድያላት ኣድያላ ውዑላ ተዋሪ ዘይብላ ተኾርምያ ንበይና ክሳብ ዝምልሳስ ክንድኽ እንዳይኩና
ሰአናያ ገዛይ ስኢነያ ሰአናያ አደይ ስኢነያ ዓና ንኤርትራውያን ግን ብዶ ኮይንና ፀንሐ ክሳብ ሕጂ እቲ ዝበዝሐ ህዝብና ዝጠፍ ብስደት ብጥሜት ብገለ ኣብ ስደት እዩ ኣነሲ ኣብ 2016 የተሰዲደ ኣብ 2016 ኣብ ትግራይ ዳርጋ 9 ወርሕ ገለ ገይረ ኣብ ሕንፃፅ ማለት እዩ ኣብዚ ሕጂ ጠሚ ዘሎ ህዝቢ ማለት እዩ ብድሕሪኡ ናብ ሱዳን መፅእ ካብ ሱዳን ኣይፀናሕኩን ናብ ሊብያ መፅእ ናብ ሱዳን ምስ ሰገርኩ ብሓምዳይት ገይረ ስለ ዝመፃኹ ኣብዚ ማዓስከር ሸገራ ኣብ ዝበሃል ቦታ እየ መፅእ ኣብቲ ሸገራ ኣብ ዝበሃል ቦታ ኣብ ሕንፃፅ እቲ ህዝቢ ማለት ኤርትራውያን ማለት እዩ ነንሕዴና ብጣዕሚ ኢና ንተሓጋገዝ ኣብ ኤርትራ ይኹን ወላ ኣብ ሕንፃፅ ከማን ማለት እዩ ዝኾነ ይኹን ሰብ ዓርካ ተሃሊስ ኖርማል ምሳኻ ዝነብር ኣብ ሸገር ኣብ ግን ዘይርሳዕ ማለት እዩ ኤርትራውያን ዲዮም ኢኻ ትብል ናይ ብልቢ ማለት እዩ ዘይርሳዕ ኣብ ሸገር ኣብ ገዛ ምስኦም ገይሮምና ምሸት ኣቲና ከምዚ ድስቲ ኮበርታ ገለመለ ገለ ሂቦምና ንሕና ንኻርቱም ኢና ንሓስብ ዘለና ንኻርቱም ኢና ውስ ደዋይ ንብል ኢና ሕጂ ኣብኡ ክንሓድር ናብቲ ገዛ ናቶም ሰብ ሓዳርዮም ክልተ ቆልዑ ነይሮሞም ምስኦም ገይሮምና ሕጂ ንሕና ደላላ ኢና እንደሊ ዘለና ናብ ካርቱም ዝወስደና ማለት እዩ ሕጂ እዚኦም ሰብኣይን ሰበይትን ምሸት ምስ ኮነ ንሕና ኣለና እኮ መግቢ ኣለና ሰሊ ኣለና ሒዝናዮ ዝመፃና ገለታት እዞም ሰባት እዚኦም ግን ነቲ ንሶም ዝሰርሕዎ መግቢ ኣብቲ ገዛ ኢና ብሓንቲ ገዛ ኢና እኮ ዘለና ንንየ ገፆም ገይሮም ሲ ተደሪሮም እንታይ እዮም ዝገብሩ ዘለዉ ኢለ ማለት ሲ ጋን ኮይንን ንዓይወል ኣብ ሓንቲ ገዛ ኢና ዘለና ናብቲ ንንየ ገፆም ገይሮም ዝተደሪሮም ኤርትራውያን እዮም ዋ ኤርትራውስ ከምዚ ኣብ ሓንቲ ገዛስ ንንየ ገፆም ገይሮም ይድረሩ ኣለዉ ኢል ገሪምኒ ማለት እዩ ዋ እንታይ ሞ ክንገብር ንሕና ደሞ ደገ ኸድና ተደሪርና መፂና ንፅባሒቱ በቃ ካብትን ኢልና ሰብ ደሊና ኣይወዓልና ይሓደርና ኣብ መበል ሳልሳይ መዓልትና ንኻርቱም ኣቲና ማለት እዩ ሕጂ እንታይ ኣክብለኩም ደልየ ንሕና ኣብ ስደት ኤርትራውያን ንጫኻኸን ዘለና ኮይኑ ይስምዓኒ ብልቢ ከዓ ንጫኻኸን ኣለና ኣብ ዝሕልፍ ክብልሲ ከምዚ ናይ ኤርትራ ኣብ ኤርትራ ዘሎ ህይወት እያ ንኽዛረብ ፀኒሐ ኣብዚ ስደት ግን ንጫኻኸን ዘለና ኮይኑ ይስምዓኒ ንነብስና ጥራይ ንሓስብ ኮይኑ ይስምዓኒ ሕልፍ ክብልሲ ቪድዮ ርአ ናይ ኤርትራውያን ማለት እዩ ኤርትራዊ ብጣዕሚ እዩ ዘደንግፀካ እኽሊ ኣርዩስ ክበልዕ ብጣዕሚ ኢኻ ትሓዝን ንራእያ ዛ ቪድዮ صقوم يزود زي مستار يفلطين على ها كوكوستير السباي يبلع زره فهم يكون كل يكون ولا قوم يدير الدرباي تصنع اري يبلع بقى ولا بشكو اري قوم يدير اذا نستي انت يبلالوا سي سباي سي اري يبلع يبلون حجزو تصقيمي يبلالوا برغص اذا سبات زين كافت سباي نسو زحيش نابرا يبلن اذا سبات زين كافت نسو تصقيمو وزلو نلعل صقم كل ونبر اي وحدني تصقمناتهم كلن صقمالو غنسن نعو حغزو نسو تصقيمي نسو كمزي ايزغبر ولا كوميدر خيترفسي اري يزبلع يبلالوا بتعام تحزن اري ها تبلع ما شاء الله هو وانا من تاي تجمرلنا ها تجمرلنا انتالكا يتقر لك ايلوسي كبلع يلو هي من تاي يلو صقم ኣለና ኢሉ صقمس አሪስ እኽሊ ኣዋህሊሉስ ኣጥሒኑስ ክድረር ውጽኢት ናትና ኤርትራውያን ናትና ውጽኢት እዚ ናትና እዩ ናትካ ሕመቕ እዩ ናተይ ሕመቕ እዩ ብርግጽ ነዚ ስእሊ እዚ ምስራኹም ክትሕግዙ ወይኹም ክትድውሉ ለይኹም ክስደዶ እዩ ሰባይ እዚ ክሕገዝ እዩ ብጣዕሚ ዝሕጉስ ነገር እዩ ማና ኤርትራውያን ولا تقارن مالتيو حما نجار مسرعنا بتعمينا نقوي مليونات هنا نواصل تعطى جن كل سبسي كم غير كان ده حجزك كل سب كم غير كا دوا هل الخاص توصل لي خاي مسرته وزخونه حطوا حاتيتنا مسرته وزخونه تقم كنفتحنا كنفتنزلنا مالتي ها كوكوستيري السباي يبلع زره فهم يكون كل يكون ولا قوم يدير الدرباي تصنع اري يبلع بقى ولا بشكو اري كل ነገር ትንሱ ዝገብሮሲ አሪ ዝጥቀም ባናና ኮሚደር አሪ ይጥቀም እኽሊ አሪ ይጥቀም ሓው መቃጸሊ ፈሓም ካ አሪ ይጥቀም ትብላላ ኣሞዳታ ክብሎ ዝደሊ ብዛዕባ ድኽነት ንና ንዛረብ ፀኒሕና ድኽነት ሰብ ዝፈጥሮ ውጽኢት ናይቲ ንሕና እንገብሮ ውሳነታት እዩ ናተይ ናትካ ኣሞዳታ ካ ናይቶም መራሕትና ማለት እዩ ስለዚ ድኽነት ሲ بسقيل بسماي زمت ويكا ناي تفطرو تعدلتي يكونن دخنت بسبات زمت ناي سبات زوسن ووسانتات وصيت
እዩ